በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅዱስ ቤተ ክርስቲያን ትህቦ አገልግሎት ጊዜኹምን ስራሕኩምን አወሃሂድኩም በአንቃድዎን ብጥባትን ትከታተልዎ ዘለኹም አምላከ ቅዱሳን ሩሕሩሕ እግዚአብሔር አምላኽና አበሳናን በደልናን ዕሽነትናን ከይጸብጸበ ክሳብ እዚ ሰዓት እዚ ብድሓነ ሰላም ዓቂቡ በዚ ቅዱስ አገልግሎት ክንራኸብ ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ከዓ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃሓራ ይፍጠረሎም። ብሞት ስጋ ንዝተፈሊዩና ገነት መንግስቲ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ከዓ ደበሳ ቅዱሳን የደብሶም። ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር ንዓይ እቲ ንህዝቡ ንበረኸት ዝኸውን ህያው ቃሉ ኣብ አንደበተይ ከንብር እግዚአብሔር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩላህና ከዓ ዘስተውዕለ ኣእምሮ ሂቡ ነቲ ቃል ኣምላኽ ብኣዛን መንፈስ ክንሰምዖ ኣብ ጥቕጥቕ ልቢ ክንዓቕሮ እሞ ክንጸድቀሉን ክንድሕነሉን ከነገልግለሉን ክንግልገለሉን ናይ እግዚአብሔር ቅዱስ ፍቓድ ይኹነልና። ከም ናይ እግዚአብሔር ፍቓድ ኣብ መዝሙር ዳዊት 119:62 ስለቲ ጽድቂ ፍርድኻ ኸነመስግነካ ፍርቂ ለይቲ ትንስእ ብዝበሎ ቃል እግዚአብሔር ቅዱስ ቤተ ክርስቲያን ናይ ፍርቂ ለይቲ ጸሎት ኢላ ሰሪዓ። ነዚ ናይ ፍርቂ ለይቲ ጸሎት ከዓ ኣብ 3 ክፋል ቀዳማይን ካልኣይን ሳልሳይን ኢላ ከፊላቶ። እግዚአብሔር ረድዩና ከዓ ኣብቲ ቀዳማይ ክፋል ኢና ነስተንትን ዘለና፣ ኣብቲ ቀዳማይ ክፋል ከዓ 4ይ ክፋል በፂሕና ኣለና። ኣብ መዝሙር ዳዊት 118 ክሳብ ቁፅሪ 12 ዘሎ ኣብ ዝሓለፈ ግዜ ርኢና። ሎሚ ከም ፈቃድ እግዚአብሔር ንሪኦ ከዓ ካብ ቁፅሪ 13 ክሳብ 18 ዘሎ እዩ። ኣብዘን ጥቕስታት እዚኣተን ልበ ኣምላኽ ዳዊት ብዛዕባ ምድሓን እግዚአብሔር ረድኤተዩ ምድሓነዩ ኢሉ ብዛዕባ ምድሓን እግዚአብሔር ደጋጊሙ የስተንትን። ምድሓን እግዚአብሔር ኣብ ሂወቱ ክፍፀም እንተኮይኑ ከዓኒ ከኣምን ከም ዘለዎ እምነት መሰረታዊ ነገር ከም ዝኾነ ኣብቲ ምድሓን ክሳብ ዝበፅሕ ግን ብውሽጥን ብደገን ብዝተፈላለየ ፈተነታት ከም ዝመፁ ነዚ ፈተና እዚ ሰጊሩ ከዓኒ ንኣምላኽ ብመዝሙር ከም ዘመስግኖ ነዚ ኩሉ ይዘስተንትን። ስለዚ ምስ ዳዊት ኮይና እተን እግዚአብሔር ዝፈቀደልና ቁሩብ ደቃይቕ ብሓንሳብ ከነስተንትነን ኢና። ኣብ ጸለትኩም ዘክሩኒ ቁፅሪ 13 ምናልባት ድንጉኢልኩም ዝኣትዉ ተሊኹም መዝሙር ዳዊት 118 ካብ 13 ክሳብ 18 ዘሎ ኢና ከነስተንትን። ኣብ ቁፅሪ 10 ከተውድቐኒ ኢልካ ኣዚኻ ደፋእካኒ እግዚአብሔር ግና ረዳኣኒ። ልበ ኣምላኽ ዳዊት ብቐጥታ ምስ መን እዩ ዝዛረብ ዘሎ? ኣብ ቅድሚኡ ገለ ነገር ዘቐመጦ ነገር ኣለዎ። ደጋጊሙ ክደፍኦ ከውድቆ ከጋግዮ ዝፍትን ኣሎ። ንመን እዩ ዳዊት ከምኡ ዝብሎ ዘሎ? ምናልባት በቲ ፍሉጥ ዝኾነ ሓዉ ኤልያብ ብዙሕ ግዜ ጓሳ ከሎ የቋናፅቦ የናኣእሶ ስለ ዝነበረ ንሓዉ ዶ ይኸውን ወይ ንጎልያድ ዶ ይኸውን ንሳኦል ዶ ይኸውን ወይ ንኣቤሴሎም ወዲ ዶ ይኸውን ንመን እዩ ዝኾን ዝብሎ ዘሎ ዝብል ሓሳብ ክመፀና ይኽእል እዩ። ነቲ ኩሉ ዝመፆ ፈተና ግን ልበ ኣምላኽ ዳዊት ውሽጡ ምዃኑ እዩ። ንውሽጡ እዩ ዝዛረብ። ነቲ ውሽጣዊ ሰብነቱ እዩ ዝዛረቦ ዘሎ። ከተውድቐኒ ኢልካ ኣዚኻ ደፋእካኒ እግዚአብሔር ግን ረዳኣኒ። ምክንያቱ ኣብ መዝሙር ዳዊት 42 ቁፅሪ 5 እንታይ እዩ ዝብል? ነብሰየ ንምንታይ ትጉሂ ንምንታይስ ኣብ ውሽጠይ ትህውኽኒ ኣለኺ? ስለ ምድሓን ገፁ ገና ከመስግነዮ እሞ ተስፋኺ ኣብ ኣምላኽ ግበሪ። ነብሰየ ንምንታይ ትጉሂ
نمنتاي كتهوخني سلازي كتودقني لك ازي خدفاكاني تبلو زلو نتي وشطاوي سبنتو نتي سغاوي سبنتو ناب حطيات زمرحو ناب حطيات زدفو اب حطيات زودقو زلو نتا اوشت زلو بحري يو لب املاخ داويت كمزنا بلزستنتنو زلو مستون كالوت ايكونن مخنياتو سيطان ببزح مقدي كمز خيليو بوشنا እንደዘይ ሲዕርና ግን በደገዝ መጽፈተና በተአምር ክስዕረና አይከለኒ ሐዋርያ ያዕቆብ አምዕራፍ 4 ቁጥር 1 እንታይ ዝብል እታ አማእከልኩም ዘሎ ውግእን ባእስን ካበይ ዝመጽል ካብቲ ኣብ አካላትኩም ኮይኑ ዝዋጋ ዘሎ ፍትወት ስጋኹም ደይኮነን እግዚአብሔር ዘስተውዕለ እምሮ ይሃበና ስለዚ ከተውድቀኒ ኢልካ አዚኻ ደፋእካኒ ምክንያቱ ትዝወደቆ ውድቀት ቀረባ ይነበረን ንዑኡና ዘከረ خصل ከሎ ኣብታናይ ንስሐና መዝሙር 51 ቁጥር 4 بزربخ صادق بفردخاو نصح كونكا خطركبسي انا نعها طراي بدلكو اب قدميخاون اكاي غبركو سلازي نفسي نمنتاي تهوخني كتودقنيلكا ازيخا دفاكاني كمي غيرو ابندا اوريو كميز مساله ودقت كمز ودقه كميز مساله جيغا خمز فصمه نزي كله እንዳዘከረ ከተውድቀኒልካ አዚኻ ደፋእኻኒ ስለዚ አነ ንዓኻ ጥራይ በደልኩ ኣብ ቅድሚኻውን እከይ ገበርኩ እግዚአብሔር ግና ረዳአን ነቲ ውሽጢ ሰብነቱ ንስኻ ከተውድቀኒልካ ደፋእካኒ ኣብ ውድቀትኩን ኣብፅሕካኒ እግዚአብሔር ግን ረዳአኒ ምክንያቱ ካበዩቲ እግዚአብሔር ረዳአኒ ዝብሎ ዘሎ መልስናይ ንስሕኡ መልስናይ ጸሎቱ ካብ እግዚአብሔር بإيد أقلقاليو ناتان تقبلي أبقى لاي ساميل معرف 10 توكل تقصري 10 سلسته شعو داويت ناتان نإجزابير بدلكو بلو ناتان دما نداويت إجزابير كأب بدلك أرحقلك إمو أي تموتني خابلوي سلازي كتاو دقني لك أزي هذا فأكاني إجزابير جن ردأني أب كلاي تيموثيوس نزخم زنا ودقت زمرحنا غدايات كستنتن كله حواريا باولوس ابكلايت ميتيوس معرف 4 قصر 10 شوعته اتسبكت باي من انت خملا كله ما هزاون من انت خسمعو غنا غويتا قوملي ابرت عني كباف انبساون انغفني سلقالاتو እግዚአብሔር ዝተመስገነ ይሁን እቶም ረድኤት እግዚአብሔር ዝጣዓሙ ረድኤት እግዚአብሔር ዘስተንተኑ እግዚአብሔር አብትናይ መከራዋን ከመይገብሩ ትናይ ውድቀት ዋን ከመይገብሩ ከምዘተስ እግዚአብሔር ገና ረዳአኒ እትስብከት ባይመ እንት ክምላ ኩሎም አህዛቡን ምእንት ከሰምዑ ገና ኩሎም መጋላገልቱ አብዝ ጠለምዎ ጊዜ አብዝ ጠለምዎ በዓል ዴማስ ካልኦት ብዙሓቱን አብዝ ጠለምዎ ጊዜ ጎይታ ቆመለይ አበርታዓኒ ካብ አፋን በሳውን አናገፈኒ ስለቃላቱ እግዚአብሔር ዝተመስገነ ይሁን ኣብ ቁጥሪ 14 ሓይለይን መዝሙረይን እግዚአብሔር እዩ ንሱውን ምድሓነይ ኮነይ ኣብቲ ሁሉ ጸበቡ ኣብቲ ሁሉ ውድቀቱ ሓይለይን መዝሙረይን እግዚአብሔር እዩ ንሱውን ምድሓነይ ኮነይ ኣብ ዘጸአት ምዕራፍ 15 ቁጥሪ 1 ሽዑ ሙሴን ደቀ እስራኤልን እዚ መዝሙር እዚ ንእግዚአብሔር ከምዚ ኢሎም ዘመሩሉ ንሱ አዝዩ ከብዝበለ ኢሞን እግዚአብሔር እዝምራለሁ ነፈረስን ፈረሰኛታትን ናብ ባህር ደርቢዎም እግዚአብሔር ሓይለይን መዝሙረይን ምድሓነይን ኮነኒ እዛ አምላኸ ኢሞ እኽብሮ እዛ አምላኸ አቦ ኢሞ ከብ አብሎ ኣለኹ ልብ አምላኽ ዳዊት ነዚያ እዩ ደጊሙ ጠቂስዋይ ሓይለይን መዝሙረይን እግዚአብሔር ሓይለይን መዝሙረይን እዩ ምድሓነይ ከኣ ኮነኒ ስለቃላቱ እግዚአብሔር ዝተመስገነ ይሁን ብዙሕ ጊዜ ክሰልጠና ከሎ ንሕና ዝገበርናዮ ንሕና ዝሰራሕናዮ ብሓይልና ብጥበብና ይመስለና ክንወድቕ ከለና ከዓ እግዚአብሔር ዝገደፈና ኮይኑ ይስማዓና ስለዚ ቶም ደቂ ኣምላኽ ግን ኣብ ግዜ ዓወቶም ኮነ ኣብ ግዜ ውድቀቶም ኣብ ግዜ መከረኦም ናብ እግዚአብሔር ብመዝሙር እዮም ዘመስግኑ እግዚአብሔር ሓይለይን መዝሙረይን እዩ ምድሓነይ ከኣ ኮነኒ ደቂ ኣምላኽ ነዚ መዝሙር እዚ ዝመርዎ ኣብ መድረኽ ቤተክርስትያን ንኽዝምሩ ዕድል ስለ ዝረኸቡ ቦታ ስለ ዝጠጣዕጣሎም
ስለዚ ቀደወሎም ኣይኮነን ኣብ ዝኾነ ይኹን ናብራ ኣምልኾ ገይሮም እዮም ነዚ መዝሙር ዝዝምርዎ እግዚኣብሔር ሓይለይን መዝሙረይን እዩ ምድሓነይ ከዓ ኾነኒ እዩ ኣብ ግብረ ሃዋርያት ካብ ኣቦታትና ሃዋርያት ንምሃሮ ኣብ ግብረ ሃዋርያት ምዕራፍ 16 ቁፅሪ 25-26 ፍርቅ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናመስገኑ ብዜማ የመስግኑ ነበሩ እዩ እቶም እስራት ከዓ ይሰምዕዎም ነበሩ ምስቲ ኩሉ ቃንዝኦም ምስቲ ኩሉ ጥሜቶም ምስቲ ኩሉ ሕስራኖም ከመይ ገይሮም እዮም የዚሙ ነይሮም ከመይ ገይሮም እዮም ይዝምሩ ነይሮም ኩሎም ቶም እስራት ከዓ ሰምዕዎም ነበሩ ብዜማ የመስግኑ ነበሩ ሰያታ መዝሙር ብዜማ የመስግኑ ነበሩ ብድንገት ድማ መሰረት ታቤት ማእሰርቲ ክሳዕ ዝናወፅ ብርቱዕ ምንድቕዳቕ ምድሪ ኾነ ብኡብኡ ከዓ ኩሉ ማዓፁ ተኸፍተ ናይ ኩላቶም መቃውሕ እውን ተፈትሐ እስራቶምን ኣሰርቶምን ኣመንቶምን ካሓቶምን ብሓንሳብ ግብሪ ኣምላኽ ዝተረእየሉ ናይ እግዚኣብሔር ኢድ ዝተረእየሉ ኣገልግሎት እዩ ስለዚ ከዓ እዩ ልቢ ኣምላኽ ዳዊት ሙሴን ህዝቢ ኣምላኽን ባሕሪ ጨዲዱ ምስ ኣሳገሮም እግዚኣብሔር ሓይለይን መዝሙረይን እዩ ምድሓነይ ከዓ ኾነኒ እዚ ኣምላኽ እዚ እዩ እሞ ከኽብሮ እየ ኣምላኽ ኣቦ እዩ እሞ ክብ ከብሎ እየ ስለዚ ኣቦታትና ሃዋርያት ኣብቲ ፀበባ ማእኸል ፀበባ ከለውን ንእግዚኣብሔር የመስግኑ ነይሮም ምክንያቱ መዝሙር ምስ ምሕጓስን ዘይምሕጓስን ምስ ረህዋን ፀበባን ዝተሓሓዘ ኣይኮነን ኣምልኾ እዩ ኣብ ዝኾነ ይኹን ንእግዚኣብሔር ዝቐርብ ኣምልኾ ናይ ኣምልኾ ኣገልግሎት እዩ ያዕቆብ ምዕራፍ 5 ቁፅሪ 10 ኣብ ማእከልኩም ሓሳረ መከራ ዝጸግባሎ ይጸልይ ሕጉስ ደሎ ይዘምር ኣብ ማእከልኩም ዝሓመመሎ ንሽማግለታት ማሕበር ይጸውዕ ንሳቶም ከዓ ብስም እግዚኣብሔር ዘይትናለኸዩ ኣብ ልዕሊኡ ይጸልዩ እታ ናይ እምነት ጸሎት ድማ ነቲ ሕሙም ከተድሕነያ ጎይታውን ከተንስአዩ ሓጢኣት ገይሩ እንተኾይኑ እውን ክሕደገሉ እዩ ዝተሓጎሰ እንተሎ ይዘምር ስለዚ ልቢ ኣምላኽ ዳዊት እምነቱ ብኣምላኽ ውድቀቱ ኣብ ቅድሚ እግዚኣብሔር ብንስሓ ቅቡል ኮይኑ እግዚኣብሔር ክድግፎ ምስ ረኣየ እግዚኣብሔር ሓይለይን መዝሙረይን ኣብ ቁፅሪ 15 ምናልባት ድሕሪ ኢልኩም ዝኣተኹም ኣበየናይ ምዕራፍ ይኸይትብሉ መዝሙር ዳዊት 118 እዩ ጥቕስታት ጥራይ እንተደኣ ጠቒሰ ክሳብ 18 ክንበፅሕ ኢና ጥቕስታት ጥራይ እንተጠቒሰ ኣብዚ ምዕራፍ እዚ ምዃኑ ክትርድኡለይ ብትሕትና ዝዘኻኽር ኣብ ቁፅሪ 15 ኣብ ድንኳናት ጻድቃን ድምፂ ዕልልታን ምድሓንን ኣሎ ኢሉ የማነይቲ ኢድ እግዚኣብሔር ሓይሊ ትገብር ኣብ ድንኳናት ጻድቃን ድምፂ ዕልልታን ምድሓንን ኣሎ ኢሉ ስለዚ ቃል ኣምላኽ ኣብ መክብብ ምዕራፍ 3 እንታይ ኢልዎ ንብኽያት ግዜ ኣለዎ ንሓጎስ ግዜ ኣለዎ ኢሉ ልቢ ኣምላኽ ዳዊት ኣብ ድንኳን ጻድቃን ድምፂ ዕልልታን ምድሓንን ኣሎ ኣብ የማነይቲ ኢድ እግዚኣብሔር ከዓ ሓይሊ ትገብር ምክንያቱ እዚ ዕልልታ ኣብ ቤት ጻድቃን ኣብ ድንኳን ጻድቃን ዘሎ ድምፂ ዕልልታ ምስቲ ብስጋ ዝመፅእ ሓዘንን ድኻምን ዝተሓሓዘ ኣይኮነን እዩ ምክንያቱ እቲ ዕልልታ ካብ ድንኳናት ጻድቃን ዝወፅእ ዕልልታ ብጎይታ ናይ ጎይታ ብምዃኖም ዝሕጎስዎ ደቂ ኣምላኽ ዝሕጎስዎ ሓጎስ ቃል ኣምላኽ ከምኡ ይብሉና ኣብ ፊልጵ ምዕራፍ 4 ቁፅሪ 4 ብጎይታ ኩሉ ሰዓት ተሓጎሱ ደጊመ ተሓጎሱ እብል ኣለኹ ብጎይታ ምሕጓስን በቲ ጎይታ ዝገበረልና ነገር ጸጋ ተኣምራት ምሕጓስን ናይ ሰማይን ምድርን ፍልሊ እዩ ዘለዎ ስለዚ እንድሕር በቲ ጎይታ ዝገበረልና በረኸት በቲ ጎይታ ዝገበረልና ምድሓን በቲ ጎይታ ዝገበረልና ረድኤት እንድሕር ንሕጎስ ኮይና እቲ ዝተገብረልና ክጎድል ከሎ ሓጎስና ከዓ ክጎድል እዩ ሓጎስና ብጎይታ እንተኮይኑ ሓጎስና ብኢየሱስ ክርስቶስ ሓጎስና ብኣምላኽ እንተደኣ ኮይኑ ግን ኣብ ትሕቲ ዝኾነ ይኹን ኩነታት እዚ ሓጎስ እዚ ዝወስዶ የብሉ ስለዚ ከዓ ኣቦታትና ሃዋርያት ክዋረዱ ከለዉ ክሓስሩ ከለዉ ክእሰሩ ከለዉ ክሳቀዩ ከለዉ ዝሕጎሱ ዝነበሩ እዩ ብጎይታ ኩሉ ሰዓት ተሓጎሱ ሃዋርያ ያዕቆብ ፈተና ክመፅእ ግዲ ስለ ዝኾነ
أبز فتنا جزية نحجوس هم لخونا كين من زعم أنت تايلو زلو أحواتي ببينو زخونا فتنا أنت بس حكم نخلو كما حجوس كسرو مخنياتو بيت مكره እግዚአብሔር سي بيت فتنا حليفو نابزع عبيه خبري نابزع عبيه صقا كسغاغرنا خمز خيل اميننا نخلو كما حجوس كسرو اتوم نتقال زنبرلو كابو مينا زياده نمحل نبي ارمياس بكل مكرا ناورد كله ببيتسبو بمرحته ሃይማኖት بليقاነ ካህናት በትናይት ግዚያቲ ሰበ ስልጣን ነገስታት بكل መገዲ መከራር ዳረኸቦ ምሰብ ከይራኸብ አማይ ዘይብሉ ጉድጓድ ተደርቢው እንሃለው ሆሎ ሓጎሱ ከመይ ከም ዝነበረ ክገልጽ ከሎ ግን ኣብ ትንቢት ኤርምያስ ምዕራፍ 15 ቁጥር 16 ወእግዚአብሔር አምላክ ሰራዊት ቃላትካ ምስረኸብኩ በላዕክዎ بسمك تسميه أمه قالتك حقوسين في السهل بين كونن أبي أبت مكرا أوان أبتي ما يابزي بلو علا تجربي ولو أبزنا برجزي ناتك بمخانيك بسمك بمسماي نايكزابير أماني نايكزابير أقل قالي بمخاني تراي أتمكرا يبزح حد نسنو عزم الكتاي كونني بسمك تسميه إمو قالتك حقوسين في السهل بين سلازل بأملاخ داويد عبدون قانات صادقان تياللو عللتاللو كله حقوس الله مخنياتو زمنچ حقوس زونه خغلص كله انت ايزبل يمانيت እግዚአብሔር ኃይል ትገብሪ እትም حقوسو مهرتو ስለዝቀደወሉ ስሩሑ ስለዝቀናዓሉ አይኮነን ምንጭ حقوس ናይቶም ውሉድ አምላኽ አበ ይዝብል ዘሎ عبدون قانات صادقان ድምጽ عللታለሉ مخنياتو نزمنچ حقوس ዝخገልጽ كله يمانيتي إيد እግዚአብሔር ኃይል ትገብር يمانيتي እግዚአብሔር ኃይል ከም ትገብር ስለዚ አምኑን ኃይል ክትገብር ኮለኻ ስለዝሪዩን ምንጭ ሓጎሶም ናይቶም ኣብ ድንኳናት ጻድቃን ዘሎ ዕልልታ እምበር ካብዚ ዝመጽ ኣብ ዘጸአት ምዕራፍ 8 ቁጥር 19 እቶም ጠንቆልቲ ድማ ነፈርዖን እዚኣ አጻባ አምላኽ ያበልዎ ልብ ፈርዖን ገና ተረረ ከምቲ እግዚአብሔር ዝበሎ ከዓ አይሰምዑምን እግዚአብሔር ፈርዖናውያን ምእንትኺ ካብ ክሕደት ናብ እምነት ክመጹ ደቂ አምላኽ ካብ ትሪ ልብ ትሕት ክብሉ እምነቶም ክጸንዕ ተስፋኦም ክዓዝዝ ምእንቲ ብበትሪ ሙሴ ተአምራት ክገብር ከሎ እቶም ጠንቆልቲ ግብጽ ከዓ ከምቲ ሙሴ ዝገብሮ በስማተኛታት ገይሮም ተአምራት ክገብሩ ጀሚሮም ስለዚ እግዚአብሔር ዕላማ አለው ንምንታይ እዩ ተአምራት ክገብሩ ፈቂድሎም ምክንያቱ በቲ ዝተገብረ ተአምራት በተአምራት ይመልስሎም በትሩ ሙሴ ተመን ምስኮነት ንሳቶም ከአጸልዮም ነባትሮም አትማንዮም ገይሮምን ጸልዮም ማለት ናብቲ ንሳቶም ዝብልዎ ናይ አስማተኛታት አምልኮ ገይሮም ማለት እግዚአብሔር ግን በተአምራት ይመልስሎም በትሪ ሙሴ ከዓ ነተን አትማን ዝኾና ናይቶም ጠንቆልቲ አባትር ወሓጠተን ይዙ እግዚአብሔር ምስተዋዕል ሃበና ኣብዚኣ ከስተውዕሉ ነይርዎም ዓቢ ነገር ዓቢ ተአምራት ገይርሎም ነቶም ጠንቆልቲ ግን ያስተውዓልዎን ካልኣይ ከዓ ከምቲ ሙሴ ዝገበሮ ገይሮም ሽዑን እግዚአብሔር በተአምራት መልስሎም ሳልሳይ ከዓ ከም ክገብሩ ፈቲኖም እግዚአብሔር ተተዋቢሎም ምክንያቱ እግዚአብሔር ሓንሳብ ዝዛረብ ካልኣይ ከዓ ዝዛረብ ሰብ ግን ኣይቀልብን ስለዚ እንታይ የሚሎም እቶም ጠንቆልቲ እዚኣ አጻብዕ አምላኽ ከምቲ ሙሴ ዝገበሮ ግበሩ ከምቲ ቀዲምኩም ዝገበርክሞ ግበሩ ኢሉ ምስ ኣዘዞም ፈርዖን እንታይ ኢሎም መሊሶምሉ እዚኣ አጻብዕ አምላኽ ክብሪ ንዝኽርስም ይኹን ኣብ ቃል አምላኽ እንታይ ዝብል ጸላእትኻ ሳላ ዕብየት ግርማኻ እናቃባጠሩ ይግዝኡልካ ቅጽዓትካ ምስ በረኸቦም ከዓ ሰላሕ ኢሎም ጸሎት ኣፍሰሱ የማነይቲ እግዚአብሔር
حيل تقبر سلازي اتمنش حاوس نايدك أملاخ أبدون كان صادقان دمس علل تالويل أبدون كان صادقان دمس علل تالويل إذا دمس علل تازي إذا حجي بقايلان بدان كيران أنصار كبر أملاخ زقبر زلو علل تا تتكي زلو እግዚአብሔር ምስተው عليها بنا የማነይቲ እግዚአብሔር ኃይል ትገብር አላሞ አብድ እንኳን አጻድቃን ዕልልታል አብ ትንቢት ዳንኤል ምዕራፍ 5 6 እንታይ ዝብል ሐሳብና እንታይ ዘሎ የማነይቲ እግዚአብሔር የማነይቲ እግዚአብሔር ኃይል ትገብር በታ ሰዓትያ አብ ትልቅልቅ መንደቃ ዳራሽ ንጉስ ኣብ መንጽር ተቀዋሚ ቀንዴልሲ أصابع إرسب وسان صحفان أتنقص دما نتا صحفت نتا تصحف إيد رأيها حنت جنبو إيدي مغنياتون تاي يمانيت إجزابير حيل تقبل حنت جنبو إيد أبتلقلق مندق أبكن ميز نبرة كتصحف جميرة أتنقص كأرأيها تايا قاتمو مسرأيها شعوت نقص قصو تلوته حساباتها أجنقو جماو تحقو دما لحلها أبراهون نحد حدو تواقعي يمانيت إجزابير حيل تقبر يمانيت إجزابير عمزتي كاب عمزان نخملسو يمانيت إجزابير تأمر تقبر ناتو تمتون قال تقبسي كتافو إجزابير هيدا اليوم نتن ببناي من فسستون قولا نابات مانز غيرون أبات روم باتر موسى مسيح تبلعن كلا زملخو أملاخن موسى زملخو أملاخن على اليوم نبت أملاخ موسى نبت زابير كن ملسي ساتهم جن أيستو علون سلازن تايلو لب أملاخ داويت يمانيتي إدك زابير حيل تقبر الله بلشات سرك أنزا تسحف زنبرت إيد قنبا إيد ترى مبرق أي رأي ملأخ أي رأي كلا حيلي رأي نزات تسحف زلا جنبو إيد مسرائي تراي قصو تلوتا حساباتا أجنقو جماو تحقو دما لحلها أبراهون نحد حدو تواقعي نبي دانيال كتر قمو اللو خلو اتزر أخايا إيد إكزابير يايزولو اتاخد صحيف زر أخايا جنبو إيد نسانا إكزابير إيد ياي بتوتا صحيف زلو خايلو مخنياتو اتهم تنقلت تسويعهم ترقمو خفلتو زي كونس بينا يكون كهم تسحفونا يفلتون مخنياتو انتايو أصابع إكزابير سلازي ماني تيكل أفارسين يزبل نيرو إزغاء زابير قريب لنا إكزابير أبكر من إكزابير تمزين كاسك قليل كاترخيبكا إكزابير نمنجستها ترسون قصرون ترسون منجستها خان مدناويان تواهيبيو لو مليتها أخذ كتالي خازم إكزابير قريب لنا سلازي يمانيت إيد إكزابير حيل تقبر يمانيت إكزابير حيل سلا تقبر كا عبدون قانان صادقان عللتا يخو إذا إيد إكزابير نعمزتي كاب عمزان خملسو نخحتي نخأمنو حزب أملاخ ريوم أمنات كسانعو إزي أبتم عمزتز تقبره نتوم إكزابير زقلقلوخا نهمية معرف كل تقصر 10 شومن تنتهي زبل تأيد أملاخي قبل عليه حياوي تخمز خونت كم زخونتن اتنقص زنقرن زربان نقركوهم نساتهم كا نلعلم ونسرح لهم أقداوم نتصبق سرح أزنعون تأيد أملاخي قبل عليه حياوي تخمز خونتن اتنقص زنقرن زربان مس نقركوهم سلقالات إكزابير تمسقنا يكون سلازي يمانيت إكزابير حيل تقبر اتحياويت إيد أملاخي قبل علي إيد أملاخ قبل علي حياوي تخمز خونات مسرائيل أبقصر 10 وشدشة يمانيت إكزابير لعل تبل يمانيت إكزابير حيل تقبر الله مخنياتو نعمزتي يمانيت إكزابير نعمزت ختقنح نعمزتنا من السحاق تصوع لينا الستراي قنا يكون لبا أملاخ يمانيت إكزابير لعل تبل نكزابير زل علوم إكزابير زخبروم أب كله هيوتهم كأن إكزابير زخبروه
كم عوتات أقلقلت بيت خريستيان تتقسم بزحات يومي حد خابهم يوسيفي زعبا يوسف أبزا فترة 4 هدن كاب 30 شعتين جميرو كساب 4 تنزلوا حسابات اندهرينا يمانيت إغزابير لعل تبل يمانيت إغزابير نتوم تحت زبالو لعل تبل يمانيت إغزابير نتوم لعل تحت زبالو لعل تبل نتوم زتعبي خاء توارد زابير يقريب لنا فرعون دمان يوسف أملاخ إذا كله نعاها خبافلتك كما خازبلا أستوعلن فلاتن يلبوني أزرار بانا بجوز تقام مسأجاز مولك هون منتي فرعون سخا نفوعها سخا فلاتها سخا خمزلك أيبولون التزبلا زلون تايو أملاخ إذا كله نعاها خبافلتك زخونا سبك سرح كله زابير كم زخت سرح سلازر دا أكاس نأملاخنا نمسجنو نحنا قلنا وداس يكنتو سخا نفوعها سخا قدوسها سخا زنزن تقبر لنا نرئسنا تقاقينا نخالوت سبات كأنقاقي سلازي فرعون قن أملاخ نزخلو نعاخا خبفلتك قنانا أملاخ يأمن انزل أملاخ زخلو نعاخا خبفلتك كما خازبلا أستوعلن فلاتن يلبون نسخا قبل علبيته يكون كل هزبين نقال كاي تعزز أنا بزفاني ترائي خبها زعب بولوي فرعون كأن يوسف رأى قبل على كلها قرقبس شيء ما كان له بلو فرعون دما قلبته خاب إيدو أوسيو ناب إيد يوسف قبرلو شاشون كدنو أبكسادو أدر ورق قبرلو ناب كلا عيد سرقلو دما أوتحو أكد ميوخ أسجد لهم تقدروا قبل على كلها قرقبسون شمو فرعون دما يوسف أنا فرعوني أبزلا مدري قبسي بزي فقاتك إيدو ويس إقرو أي العل بلوي أنا تنتايلو إيدك زابير لعل تهبلي أب تحت صنعتي إيدك زابير تحت بلومو زابير لعل كبلوكمي اثني يوسف زعبي أملاخ اثني يوسف زخبر أملاخ اثني يوسف أبوتا قليانة قويتاز قبر أملاخ يمانيتك زابير لعل تهبلي سلازي أب بيت منجست فرعون فلاتات سبات زي نبرو خينو ما يكونون جن إجزابير كالعل تحت زبل يلني أب تحتي إجزابير أب تحت صنعتي إجزابير تحت بالو أملاح كالعل كبلوكم يخني مخنيات إجزابير نعبياتي معتهم نتحتات جنا سأجاي بوم صحفي يماني إجزابير لعل تبل أب كتر عسر شو عته بهوات كنبر ينبر أي كموتني قبر إجزابير كأكزنتي أي لب أملاخ داويت أبزخوانا يكون كنتات بهوات كنبر ينبر أي كموتني انت ودا أكون إجزابير كعلني انت حتى أكون إجزابير كاستغني انت تقاقخون إجزابير كملسني له بهوات كنبر ينبر أي كموتني قبر إجزابير كأكزنتي أي سلقالاتو إجزابير استمسقنا يكون بهوات كنبر ينبر أي كموتني سلازي بهوت من باركا كبر إجزابير نمزنتاو زتقبر اللي وعلت نمزكاري أنا بزن ودكات وديقة أملاخ محارب مخانو أمينه أنا إجزابير بحق أنيان الساحة مليسة أملاخ كأنه كل حتياتي أرحي قولي نسخاتكم ناب إجزابير تدعى مليشكم إجزابير كمحركم إجزابير يقرأ قبل لكم أبوانجل يوهانس عرف 11 وزر 25 شديشن تنساين هيوتن أنا اتبع إذا أمن انت ما تقوى بهوت كنبريو نفس وكا بهوت زلمو بأيزا أمن كا نزل على مايك موتني سلازي بهوت كنبرنبر أيك موتني زبلا زلل بأملاخ داويد نموت سقا أيقون موت سقا مقام كل سد ميتو بس بيس تقابيرو بس بيسو مقابر مس كل سبالو يبقى الأملاح بزعبان تايدا قالوا ززارب زلو بزعبا سنة مقباراو موت بزعبا نفساو موت بزعبا زل ألماو موتيو أي كموثني نخي موت كا
ناب أملاخي كملسي نخيم موت كأب نسحة ناب أملاخي كقرب يد بهوت كنبر مبر أي كموتني سلازي بهوت من باركة قبر إجزابهر نمزن تاوي سلازي قويتانان مرحنا نيس كريستوس تنسعين هوتن أهنئة اتبقى أيز أمن انتمتوكا بهوت كنبري اتبهوت زلمو بأيز أمن كا أي كموتني أي موت زين بلد زعهايو وأنا قبرو لإجزابهر بهوت كنبر مبر أي كموتني قبر إجزابهر كا كزنتي بزعبا ممسكار قال أملاح زنبرو لبا أملاح داويد أزيزا قرمي قبر إجزابهر كا كزنتي أي أمزمر داويد 7 10 شوعتن 10 شمونتن كم زي زبل وأملاح كابن إسنتي جمير كا مهار كانيل كسع حجون تأمرات كا أوج كيل كابن إسنتي جمير كا اتقال أملاح مسكيرو لزلو قانا بحزان زتحاتق والعاخلو قنا بحسانو أبقو سنة وفيرو أبقدم تخلان أنبسان كميز مسألة موغس كم زهابو نازي أيرسعني لبا أملاخ داوي هناياتو انت عيزبل كابن إسنتي جميركا مهار كاني بزي باتري بزي سيف بزي قرادة مستخلان أنبسان مستخلان دبن تغاليشو كاب أف دبي دقع كناقف زخاله من مهيرو كما عنت ناي سرعته وسنت يحواته مهيرو ما ابو مهيرو زبل صحف اي رخبنا داويت كن حلفا كل سبخم يقبرنا له قال እግዚአብሔር ኮሚዝ ካብ አፍ ድቢ بزي زخونه مسارحي دقيع يدحنيلو واملاخ له ካብ ንእስነተይ ጀሚርካ مهيرካ ንይሉ ክሳዕ ሕጂ ወንተ አምራትካ አወጅኩ በትዝ ወጆዝ ነበረ በትዝ ምስክሮዝ ነበረ مسكر قد رايقن عقوباي نبرن مخنياتو قصيلو 18 انتاي زبل نزولو دوز قلصمكا نتزمصون سلطانكا خصع زبسرومسي واملاح بارغناي مشيبكوكا اي تحدغني كساب تعقمي كساب زلهو كمسكري كاوجي مدحنكا اوجي እግዚአብሔር محاريو እግዚአብሔር حداغيو እግዚአብሔር يخبريو እግዚአብሔር يشيمي الى مدحنكا كوري كبسري جن مس عبوهم مس شمقلكون نزولو دوزي قلصمكا نتزمصخا مدحنكا كسعزب سرومسي مس اركوكا اي تحدغني اب وانجيل لوقاس معراف 3 از بسرات زنتاي مخانو حلامو انتاي مخانو خغلص كله كابتن بيت إساياس زتقصو وانجيلاوي قدس لوقاس كساب قطر 6 زلو كمتي أبقال مصحف نبي إساياس تصحف خمس زبل أواج نغاري أبرخاز أوج قدنا እግዚአብሔር صرغو مقدو نقنعو سنچرو زبل العليبل كرنن قربان زبل دما تحت يبل كنان كايغنع دنغرغرون ست زبل مقد يكون سغاز لبس كله مدحان املاح كري زياتا مود اتا بسراتي سغاز لبس كله مدحان املاح كري قدمي غويتا اسكريسوس ملادو قدمي 700 عام زخوني لولا قال نبي إساياس نز قال زبتن بيت غليسو سغاز لبس كله مدحان እግዚአብሔር غبري املاح كاك اوجيت بالقاليا غبري املاح كاك اوجي بهوت كنبرنبر اي كموتني غبري እግዚአብሔር كا كزنتو ينت ايزي سغاز لبس كله مدحان املاح كري سغاز لبس كله مدحان املاح كري انت خوينها برسرات برهان وانجيل اب كله خبصح الله مخنيات غويتا اس كريستوس نحواريات ذهبهم عيو نسيني نحواريات ذهبهم عيو اب وانجيل ماركوس معرف 10 6 قطر 10 5 ناب كل عالم كيدو نبزلو فطرت كا وانجيل سبخلو سلازي يوم قدسان ابوتاتنا اتقند سراح بيت كريستيان سبكتن تمهرتن قال وانجيل قند سراح بيت كريستيان تخال ابز تحت زي عنافر كوين يزمت مستيرات وسنات كله اتقند عيو بيت كريستيان جن بسرات برهان وانجيل مسباخن ممهارن از مسباخن ممهارن قدسان ابوتات قالصو هلو امنتكا
أمنت كان خسفح سبخ أمنت كا نخعمق كا مهار سلازي قبر إجزابير كزنتين تايت قبر إجزابير سجاز لبس كله مدحان إجزابير كريم نقول فترة وانجيل سبخولي يوحنس كي جمر كله منجست أملاك قريبا لامو أمنون تنسوه كل جزء وانجيل سبخ كله دياكون منجست أملاك قريبا لامو أمنون تنسوه نال كل جزء سلا نسمعه ترى نجار كوينو مثلنا هل كنبب كله تي أبوثات زجبروا لمدي أيقونن بهل أيقونن انت إذا مسحقن قانونان بيت خريستيان استحاز كاهن أبرؤسو غيرو أو بزبالة دمسي كدمي وانجيل مبالو اتدياقون نقب بزعبا قدس وانجيل تسأليو إلو يزيسلي دياقون كوم إلو نحلنا مسدالو أو بزبالة دمسي وانجيلي بالكاهني وانجيل قدس زازينو ماتيوس زازينو ماركوس زازينو لوقاس زسبك يوحنس قال ولد እግዚአብሔር ስለዚህ ነትካህን ክህቦ ሆሎ እትስተቀበልኩ ሕድር ንዓኻ ይበካሎ ሆይሉ ትዲያኻህን ዘንብብ ካህን ሰራይ ካህን ነትካህን ካላይ ካህን ይዝቦ እቲ ካላይ ካህን ነዋ ወንጌል መንግስት ይሉ ምስሃቦ እንሆ መንግስት አምላኽ ብስራት ወንጌል አምላኽ እንሆ ይሉ ምስሃቦ እቲ ካላይ ካህን ካአኒ መንግስቶ ወጽድቆ بكما أوفيني أبوي كهن أنني أوفيك أهي دياقوني من قست أملاخن صدقون أبوي كهن نعيكم زوفيني أنا عخا دياقون أوفيك الله إلو نت دياقوني هو نت دياقون أبرس غيرو نتخهن أبرس دياقون كله ينببون كبرين زخر سميخون مخنياتو بزي وانجيل بزي قال وانجيل دحنات سلازيل سغاز لبس كله مدحان እግዚአብሔር كرئيو سجاز لبسه كله مدحان إجزابير كر أنت خوينو خاء إلو لب أملاخ داويد قبر إجزابير كزنتيه بهوت كنبرنبر أي كموثني قبر إجزابير كزنتيه أب قطر عسر شومنته مودات أنا إزستنتوننا مزمور داويد 110 شومنته مالتي أب قطر عسر تحم شومنته إجزابير أزيق أزعني نموت جنا أيوفين እግዚአብሔር መስገን እግዚአብሔር ቀጽዓና ሆሎ ነተቀምና መኻኑ እንፈልግ እግዚአብሔር ቀጽዓና ሆሎ ከይንመረር እግዚአብሔር ቀጽዓና ሆሎ ኃጢአትና ክንእመን ኃጢአትና ምእማን ንእግዚአብሔር ደስ የብሎ ንሰይጣን ከአይርዕዶ ኃጢአትና ምእማን ናብ ትሕትና ስለዝመልስ ናብ ኃጢአትና ብምእማን ካብ ትዕቢት ስለዘናግፍ حاتياتنا مؤمن كاب كالاي حاتيات كاب زمص حاتيات سلازخول እግዚአብሔር ዘስተው እግዚአብሔር አዝዮ አጽዓኒ ንሞት ገና አይወፈየን አብቲ ቅዱሳን አቦታትና አማሪ ሳቅ ተጻሒፉ ዘሎ ሓደ አመብሕቱና ህይወት ከነብር ዝወሰነ መንእሰይ فقاد ابو رخيبو فقاد ابو ማለት ባህታው ابو ረኺቡስ مس እግዚአብሔር كلما مديلو خابت ገዳም ወጽኢሉ ጊዜ ይحلፍ ነይሩ دحار سيطان تغليصو لحد عابي ارغيت بحثاو تمثيلوس سيطان مسيو تايدا تغبر عبد الله انت فتو وديلو هو منغس املاح كركب الى خصدق الى سبق كل عالم غديفس ابز مسيه هجي سيحو وخيدو اتمبوغن እግዚአብሔር ስለዝገለጸሎም ከየውድቆም እንቲ ክድግፉዎ መጽዮም أنت ودي كمي كأنها لو ما حد وما صبوا الله بصوم بصلوات بسجدات بنباب أستنتنو صبوا الله إلو كالك እግዚአብሔር فتينس حدا بقع فلاسي حدا بقع منان خمزنات كبحتاو تجليسولي أنت يلو دا حتيتك أنت تجبر أبز مسيح الناس كصدق إليه أنت دا أمليسولك سيحقني كالمل سجن أي ملسلين حجي تلاماميدم أنت خفلتم أنتي تمابو السو
ክጸድቕ ኣብ ዝመጽእ እቲ ብዓለም ዘሎቶም ዝወልዱ ዝዝሙዱ ዘለውኸ ኣይጸድቁን እዮም መን ኢልካ ክጸድቕ የመጽእ ክትብሎ ከምኡ ይበሃል ኢሎም እንታይ ደኣ ክብሎ ኢልዎም ሕጂ ኣነ ምስ ኮዱት ምተደኣ መጺእካ እንታይ ደሊኻ ኣብ ዝመጽእኻ ድሕሪ ኢልካ ሓጢኣተይ በዚሑ ግብረይ ከፊኡ ምስ ቤተሰበይ ይኹን ምስ ዝኾነ ሰብ ብሰንኪ ጠባየይን ብሰንኪ ሓጢኣተይን ብሰንኪ ድኻመይን ምንባር ስለ ዝሰኣንኩ እየ ናብ ዝመጽእ የበሎ እዩ ስለዚ ብድሕሪኡ ከዓ ትፈታኒ ከምቲ ልማዱ መጺኡ እንታ ፍትወደይ ኣብዚ ዳ እንታይ ትገብር ኣለኻ ኢልዎ ሓጢኣተይ በዚሑ ጠባየይ ከፊኡ ምስ ቤተሰበይ ይኹኑ ምስ ቤተክርስቲያን ይኹን ምንባር ስእነስ ሕጂ ካብ ሰብ ተፈልየ ብሰንኪ ጠባየ ዝንቱ ቃል ዝኣባ መቃሪ ጎራሒ ሰይጣን ተንኮለኛ እዩ ሰይጣን እንታይ ኢልዎ እዚ ቃል ዝናሃካ ይኮነን እዚ ቃል እዚ ናይ ኣባህ መቃሪ ሽዑ እዩ ዝፍትኖ ዘሎ ሰይጣን ምዃኑ ዝፈልጥ እምበር ባሕታዊ ተገሊጽለይ ኣምላኽ በቃ ነዛ ኣብቅዕኒ ኢሉ እዩ ግን እግዚኣብሔር እቶም ኣቦታት ግን ከምዚ ገይሮም ደጊፎም እግዚኣብሔር ይደግፈና እግዚኣብሔር ኣዝዩ ቀፅዓኒ ንሞት ገና ኣየወፈየንን እግዚኣብሔር ይቐፅዕ ክቐፅዕ ከሎ ግን ንጉድኣት ኣይኮነን እግዚኣብሔር ይቐፅዕ ክቐፅዕ ከሎ ግን ሕነ ንምፍዳይ ኣይኮነን እግዚኣብሔር ይቐፅዕ ክቐፅዕ ከሎ ግን ንምጉዳእ ኣይኮነን እዩ ምክንያቱ ቃል ኣምላኽ እንታይ ኢሉ ኣብ ዘፀአት 34 ቁፅሪ 7 ክሳዕ 1000 ወለዶ ጸጋ ዝሕሉ ዓመፅን ምትሕልላፍን ሓጢኣትን ይቕረ ዝብል ግናኸ ንበዳሊ ከም ንጹህ ዘይርኢ እግዚአብሔር ሓቀኛ ፈራዲ ሰብኣይ ዝኸም ልበይ ክብሎ ከሎ ንዳዊት ብእስየ ዘከመ ልበይ ክብሎ ከሎ እዚ ስለ ዝኾነ ግን ክጋገ ከሎ ኣይክፅዓን ማለት ምክንያቱ ኣምላኽ ፍትሓዊ ኣምላኽ ንበደለኛ ከም ንጹህ ነቢይ ይኹን ሃዋርያ ጻድቕ ይኹን ሰማዕቲ እግዚአብሔር እንደዘይተነሲሕናሉ ንበዳሊ ከም ንጹህ ዝርኢ ኣምላኽ ኣይኮነን ስለዚ እንታይ እዩ እግዚአብሔር ቀፅዓኒ ዝብሎ እንታይ ይጋጢሞ ልበ ኣምላኽ ዳዊት እግዚአብሔር ቀፅዓኒ ምቕፃዕ ስለ ዝግባኣኒ ቀፅዓኒ ኣብ ቅድሚኡ ስለ ዝበደልኩ እግዚአብሔር ቀፅዓኒ ንሞት ገና ሓሊፉ ኣይሃበንን ኣብ ካልኣይ ሳሙኤል ምዕራፍ 12 ቁፅሪ 12 እምበኣርስኸ ስለ ዝነዓቕካኒ ንሰበይቱ ኡርያ ሒታዊ ድማ ሰበይትኻ ክትከውን ስለ ዝወሰድካያ ሴፍ ካብ ቤትካ ንዘለኣለም ኣይከልግስን እግዚአብሔር ዘስተውዕል እዩ ተቐዳሚቲ ናይ ውድቀቱ ምግጋይ እንታይ እዩ ንዓይ ስለ ዝነዓቕካኒ ካብዚ ምስተምሃረ ግን እንታይ ዝብል ኣብ 16:8 ንእግዚአብሔር ኩሉ ግዜ ቅድመይ ገረዮ ኣብ የማነይ ስለ ዝኾነ ከዓ ኣይከንደለን ምክንያቱ ብምዳቁ ተማሂሩ እዩ ማለት ንዓይ ስለ ዝነዓቕካኒ ኩሉ ግዜ ኣበሳ ክንገብር ከለና ናይ ኣበሳ ሕሊና ኣብ እሙሮና ክመጽእ ከሎ እግዚአብሔር ካብ ቦታና ምሰል ካብ ልብና ምሰል ገስና ምንጭ ሁሉ ውድቀት ምንጭ ሁሉ ሓጢአት ኣበሳ ንእግዚአብሔር ምንዓቕ ምዃኑ ምናልባት ዘይክርዳእና ክእል ኣነ ንእግዚአብሔር ፈርሖን እግዚአብሔር የምልኾ ንእግዚአብሔር ዳ ከመይ ገይረ ክንዕቆ እንኳይ ንእግዚአብሔር ንማንም ሰብ ናይ ንዕቕኒ ከምኡ ክንብል ንኽእል ኢና ኣብ ዘረባና ኣብ ናብራና ብሂወትና ግን ቃል ኣምላኽ እንታይ ኢሉ ካልኣይ ሳሙኤል ምዕራፍ 12 ቁፅሪ 10 ንዓይ ስለ ዝነዓቕካኒ ኣብ ቅድሚኡ እንደዝነብር ነይሩ እቲ ዝተቐበሎ ብሕፃኑ ከሎ ዘምልኾ ኣምላኽ ኣይትዘሙ ኣብ ሰይቲ ሰብኣይ ኣይትኺድ ኣይትቕተል ዝብል ቃል ክዝክሮ ዘይከኣለ ንእግዚአብሔር ስለ ዝነዓቕካኒ ዳዊት ንእግዚአብሔር ንዒቕዎ ዝብል ዘይሰማዕና ክንከውን ንኽእል ኢና ወይ ዘየስተንተንያ ክንከውን ቃል ኣምላኽ ግን ምንጭ ውድቀቱ ንዳዊት ንዓይ ስለ ዝነዓቕካኒ ንሰበይቱ ኡርያ ሒታዊ ድማ ሰበይትኻ ክትከውን ስለ ዝወሰድካያ ሴፍ ካብ ቤትካ ንዘለኣለም ኣይከልግስን እዩ ንሓደ መዓልቲ ንሓደ ወለዶ ኣይኮነን እግዚአብሔር ይቕረ ይበለልና ምክንያቱ እግዚአብሔር ንበዳሊ ከም ንጹህ ኣይርእን እዩ ንበዳሊ ሴፍ ካብ ቤትካ ንዘለኣለም ኣይክወፅን እዩ እቲ ኣብ ደቀ ዳዊት ዘጋጠመ ምብልላዕ ከዓ ብጣዕሚ ዘስካሕክሕ እዩ ኣብ ቁፅሪ 12 ንስኻ ብስውር ጌርካዮ ኢኻ እሞ ኣነ ገና ነዚ ነገር እዚ ኣብ ቅድሚ ዘሎ እስራኤል ኣብ ቅድሚ ፀሓይ ክገብሮ እየ ምክንያቱ እግዚአብሔር ንበዳሊ ከም ንጹህ ዘይርኢ ኣምላኽ እዩ ስለ ቃላቱ እግዚአብሔር ዝተመስገነ ይኹን ኣብ ዘፀአት 32 35
معالت طفعاتهم قربا اتتدالولهم كعقلتيفو خمسي مو بتا اغارو مستنا خالا غزي مفداي حنن مخحسن يقريتا ابزداغم 32 مفداي حنن مخحسن ناتي اي اوريو سلا هيوتو سلا دمو سلا بعالت بيتو سلا نابرو كتابق زخيل سب ايكونن جن كتابق سلا زي كيل دم اوريا بخو متريفو مالت ايكونن مخنياتو انتايو طبقهم حياليل امثالي 23 10 حدن طبقهم حيالي مو خوفيلهم كلو بعلو كما غوتلومي سلازي انتاي تكبر ناي قدم درت ايتزبل ناب غرات زختامات كا ايتتو سلا قالاتو እግዚአብሔር ዝተመስገነ ይሁን እግዚአብሔር ቀጻዓኒ ንሞት ገና ሕሊፎ አይሃበኒ ስለዚህ ኻይ እግዚአብሔር ቀጻዓካ ከሎ አይተመረር እግዚአብሔር እንደዚህ ቀጻዓና እግዚአብሔር እንደዚህ ቀጻዓኩም ሲ ደቃል ኢኹም ቃል አምላክ ደቃል ኢኹም በተቁሎም ቅዱሳን ዘሐልፈዋ ቀጻዓት እንደዚህ ተቀጻዓኩም ደቃሉ ኢኹም ስለዚህ ስጋውያን ወለድና በተጽብቅ ዝመስሎም يقصعنا من خبرهم نئززون كايل እግዚአብሔር ግን ይሉ ዕብራውያን 12 እግዚአብሔር ግን ናይ ቅድስንኡ ተኻፈልት ምእንቲ ክንከውን ንጥቅምና ይዝቀጽዓና እግዚአብሔር አዝዩ ቀጽዓኒ ንሞት ገና አይወፈየንን ተስፋ ዳዊት እዚ ኢነሩ እግዚአብሔር ከቀጽዓና ሆሎ እግዚአብሔር ሐሰስ ክብለና ሆሎ ከዕቤና ካብ አበሳ ከዓግተና በቲ መቅጻዕት ገይሩ ናብ ክብር ከሰጋገረና እንበር ንጉድአትና ከምዘ ይኮነ ፈሊጥና ኣብቲ እግዚአብሔር ዝገንሐና ዝግስጸና ዝቀጽዓና ግዜ ተስፋ ንኸይንቆርጽ ንኸይነማርር ልበ አምላክ ዳዊት ብህይወቱ ምሂሩና አለሞ ነዚ ግዜ እዚ ነዚ ዕድል ዝሃበርና ልዑለ ባህሪ ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ ነቲ ቅዱስ ቤተ ክርስቲያን ትህቦ አገልግሎት ግዜኹምን ስራሕኩምና ወሃሂድኩም በአንቃ አድወን ብጥባትን ተካታተሉ ዘለሆን ካ እተብሕቡ ዝሪ እግዚአብሔር እሴተ ጻድቃን አስበትሁታን ይኽፈልኩም ትብል ቅዱስ ቤተ ክርስቲያን ንዓና ኸአ ኣብ መድረኽ ወፂኻ ምምዳር ዘይኮነስ ነቲ ንብሎ ዘለና ብህይወት ክንነብረሉ ምእንቲ ኣብ ጸለትኩም ዘክሩና ጸጋ ጎይታናን መድሓኒናን ኢየሱስ ክርስቶስን ፍቅሪ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን